ሰላም፣ ከመይ ቀኒኹም ጋይስ? ካብ ፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስትና ከዓኒ ብዛዕባ ፓስወርድ እዩ። ፓስወርድ ኣብዚ ሕጂ እዋን ኣዚኹም ኣዚኹም ክትጥንቀቑሉ ዘለኩም ነገር እንድሕር ሃልዩ ብዛዕባ ፓስወርድ እዩ። ብዝኾነ ይኹን ሰብ ናይ ፌስቡክካ፣ ናይ ኢንስታግራምካ፣ ካልእ ናይ ዝተፈላለዩ ኣፕሊኬሽን፣ ኢቭን ናይ ፔፓል ናይ ገንዘብካ ትጥቀመሉ እንድሕር ሃልይካ፣ ካልእ ካልእ ዝተፈላለየ ነገር ብቐሊሉ ፓስወርድካ ክፈልጠሉ ዝኽእል ደረጃ መፂኡ ኣሎ ማለት እዩ። ብሓንቲ ኣፕሊኬሽን ተጠቂምካ ጥራይ ናይ ሰብ ፓስወርድ ምፍላጥ ተኻኢሉ ኣሎ ማለት እዩ። ስለዚ ከመይ ገይሮም ፓስወርድካ ሃክ ከም ዝገብርዎ ክንርኢ ኢና። ከምኡውን እንታይ ዓይነት ፓስወርድ ትጥቀም እንድሕር ኮንካ እውን ሃክ ከም ዝገብሩካ እውን ክንርኢ ኢና። መወዳእታ ከዓኒ እንታይ እንታይ ክትገብሩ ኣለኩም ወይ ካብ ሃክ ንኸይትኾኑ ወይ ከዓ ንኸይትጥለፉ እንታይ እንታይ ክትገብሩ ኣለኩም ዝብል እውን ኣብ መወዳእታ ክንርኢ ኢና ማለት እዩ። ስለዚ ሰፋና መደብ ሳይጽንሑ፣ let's go። ቅድሚ ናብቲ ቀንዲ ርእስና ምኻድና ከዓኒ ብብዝሒ ትሓትኑ ሕቶ ኣላ፣ ብብዝሒ ብውሽጢ ይኹን ኣብ ኮመንት ትሓትዋ ሕቶ ኣላ። ንሳ ቀዲምና ክንምልሳ ኢና። ቅድሚ ሕጂ ንጥቀመሉ ዝነበርና ኣካውንት፣ ናይ ሶሻል ሚድያ ኣካውንት፣ ናይ ፌስቡክ ድዩ ኢንስታግራም፣ ከምኡውን ትዊተር ክኸውን ይኽእል እዩ። ናይ ዝኾነ ይኹን ናይ ሶሻል ሚድያ ኣካውንት ቅድሚ ሕጂ ትጥቀምሉ ዝነበርኩም፣ ድሓር ዓዲ ምስ ቀየርኩም ድዩ ወይ ከዓ እታ ሞባይል ምስ ጠፍአት ድያ፣ ከመይ ጌርና ኢና እታ ኣካውንት ንኸፍታ ወይ ከዓ ንመልሳ ትብል ሕቶታት ብብዝሒ እያ ትሕተት። ስለዚ እዚኣ ክንምልሳ ኢና ማለት እዩ። ናይ ዝኾነ ይኹን ሶሻል ሚድያ ፓስወርድ እንድሕር ረሲዕካዮ ክትከፍቶ ትኽእል ዲኻ ዝብል ሕቶ፣ መጀመርያ ትኽእል ኢኻ። ክትከፍቶ እንድሕር ኮንካ ብክልተ ነገራት ኢኻ ትኸፍቶ። ሓደ፣ ብምንታይ ከፊትካዮ ክትፈልጥ ኣለካ። ብኢሜይል ዲኻ ዋላስ ብናምበር ትፈልጥ መጀመርያ። ስለዚ ብኢሜይል እንድሕር ኮይኑ እታ ኢሜይል፣ ዩዘርኔም ከምኡውን ፓስወርድ ክትፈልጥ ኣለካ። ብናምበር እንድሕር ኮይኑ ከዓኒ እታ ናምበር ምሳኻ ክትህሉ ኣለዋ። ረዲኹም ኣለኹም? ስለዚ በዘን ክልተ ነገራት እዚአን ክትከፍታ ትኽእል ኢኻ ማለት እዩ። ኢሜይል እንድሕር ዩዘርኔም ትፈልጦ እንድሕር ሃሊኻ ኣብ ኢሜይልካ ትእትዋ፣ ድሕርዚ ቨሪፋይ መግበሪ ወይ መረጋገፂ ናምበር ናብኣ ስለ ዝሰደልካ ብኢሜይል ስለ ተኸፊትካያ ማለት እዩ። ስለዚ ናብኣ ሰደልካ ኣብኣ ኣቲኻ ከዓኒ ክትከፍታ ትኽእል ኢኻ ማለት እዩ። እንድሕር ናምበር እንድሕር ከፊትካያ ከዓኒ፣ ብናምበር እንድሕር ከፊትካያ ከዓኒ ናብታ ናምበር ቨሪፋይ ናምበር ሽዱሽተ ድዩ ኣርባዕተ ክሰደልካ እዩ። ስለዚ ብኣ ጌርካ ከዓኒ ክትከፍታ ትኽእል ኢኻ ማለት እዩ። ስለዚ መጀመርያ እንታይ ክህልወካ ኣለዎ? ኢሜይል እንድሕር ኮይኑ ከፊትካ ኢሜይልካ ክህሉ ኣለዎ። እታ ኢሜይል እንድሕር ረሲዕካያ እውን ነታ ኢሜይል ዝኸፈትካያ ናምበር እውን ክህሉ ኣለዎ። ምክንያቱ መሰረት ናይ ዝኾነ ይኹን ኣካውንት መሰረቱ መጀመርያ ከድልየካ ዝኽእል ነገር እንታይ እዩ? ናምበር እዩ፣ ቁፅሪ ቴሌፎን እዩ። እታ ቁፅሪ ቴሌፎን ምሳኻ እንድሕር ሃልያ ፅቡቕ፣ ተዘይሃልያ ምሳኻ ከዓኒ እንድሕር ጌሽካ፣ ሕጂ ንኣብነት ሓደ ሓደ ግዜ እታ ናምበር ምስ መን ከም ዝገደፍካያ ትፈልጥ እንድሕር ኮንካ እንታይ ክትገብር ትኽእል ኢኻ? 30 ሰከንድ እንድሕር ዕድል ሂብካ ቨሪፋይ መግበሪ ናምበር ሰዲዱ እትዎ ኢሉ 30 ሰከንድ እዩ ዕድል ክበካ ዝኽእል። ስለዚ ተደዋዊልካ ቀዲምካ ፀኒሕካ ሕጂ ዝመፀትካ ናምበር ሃበን ኢልካ ኣብ ውሽጢ 30 ሰከንድ ክትእትዋ ትኽእል ኢኻ፣ እንድሕር እታ ናምበር ምስ መን ከም ዘላ ትፈልጥ እንድሕር ኮንካ ማለት እዩ። ተደዋዊልካ ናብኡ ዝመፀቶ ቴክስት ክትእትዋ ትኽእል ኢኻ። ዘይኮይኑ ግን ካብዚ ክልቲኡ ወፃኢ ግን ብኸመይ ገይረ ክኸፍታ ክእል እንድሕር ኢልካ ክትከፍቶ ኣይትኽእልን ኢኻ። መኽፈቲ ካልእ ዋላ ሓደ የለን። ምክንያቱ ንስኻ ምዃንካ ወይ ከዓ እዛ ኣካውንት እዚኣ ናትካ ምዃና ከረጋግፀሉ ዝኽእል ነገር ካልእ መንገዲ የለን። ብኡ ኢኻ ከፊትካዮ፣ ብኡ ኻ መሊስካ ክትከፍቶ ትኽእል። ስለዚ ክትገብሮ ትኽእል እዚ ማለት እዩ። ስለዚ ናይ ኣካውንት ወይ ከዓ ናይ ፓስወርድ እንድሕር ጠፊእካ ዝብል ነገር ብኸምዚ ክንከፍቶ ንኽእል ኢና ማለት እዩ፣ ወይ ከዓ ብኸምዚ ክንርድኦ ንኽእል ኢና ማለት እዩ። ካልኣይቲ ንሪኣ ከዓኒ ብዛዕባ ፓስወርድ እያ። ብዛዕባ ፓስወርድ ወይ ከዓ ኣሰራርሓ ፓስወርድ ኣዚኹም ኣዚኹም ክትጥንቀቑሉ ዘለኩም ኣብዚ ሕጂ እዋን ብዛዕባ ኣሰራርሓ ፓስወርድ እዩ። ምክንያቱ ሃክ ንመግበሪ ወይ ከዓ ሓደ ሰብ ንዓኹም ንክጠልፈኩም ኣብዚ ሕጂ እዋን ኣዝዩ ሲምፕል እንዳኾነ ይኸይድ ኣሎ። ምክንያቱ ብኣፕሊኬሽን ጥራይ ተጠቂሞም፣ ንኣብነት ሕጂ ናትኩም ኢሜይል ክኾን ይኽእል እዩ፣ ኢንስታግራም ወላ ፌስቡክ ክኾን ይኽእል እዩ። ዝኾነ ይኹን ናትኩም ኢሜይል፣ ናትኩም ኣካውንት ኮፒ ኢሎም፣ ናታ ናትኩም ኣካውንት ኮፒ ኢሎም ኣብታ ዝብለኩም ዘለኹ ኣፕሊኬሽን ፔስት እንድሕር ኢሎማ ናትኩም ፓስወርድ ከምፀሎም ይኽእል እዩ ማለት እዩ። ስለዚ ማዕረ ክንድዚ እዩ ዝራቐቕ ዘሎ ማለት እዩ። ስለዚ ሃከራት ብዝሰርሕዎ ብናቶም መንገዲ ከመይ ዓይነት ፓስወርድ እንድሕር ሰብ ተጠቂሙ እዩ ሃክ ክገብርዎ ዝኽእሉ ወይ ከዓኒ ከመይ እንድሕር ኮይኑ እዩ ዝኸብዶም ዝብል ክንርኢ ኢና በዚ ማለት እዩ። ከም ትሪእዋ ዘለኹም ሕጂ እዚኣ ናይ ሓንቲ ዶኮመንት እያ፣ ብወርድ ዝተሰርሐት ዶኮመንት እያ። ስለዚ ፕሮቴክት ዶኮመንት ኮይና ተዓፅያ ኣላ። መፍትሒ ፓስወርድ ገይሮምላ ኣለዉ። ስለዚ እቲ ፓስወርድ ገይሮምላ ዘለዉ ከዓ እንታይ እዩ? 1 2 3 4 5። ከም ትሪእዎ ዘለኹም ቀሊል ፓስወርድ እዮም ገይሮምላ ዘለዉ ማለት እዩ። ቀዳማይ ነገር ሓሙሽተ እየን እተን ናምበር፣ ካልኣይ ነገር ከዓ ቀለልቲ እየን፣ 1 2 3 4 5። ስለዚ ነዛ ዶኩመንት እዚኣ ፓስወርዳ ተዓፅያ ዘላ፣ ስለዚ ፓስወርዳ ክፈልጡ ኣይኽእሉ ዶ ኣይክእሉን በቲ ናቶም መንገዲ ክንርኢ ኢና። ስለዚ ከም ትሪእዎ ዘለኹም በቲ ናቶም መንገዲ ነታ ኣካውንት ፔስት ኢልዋ ኣሎ። ስለዚ ኣብ ውሽጢ 3 ሰከንድ ከም ትሪእዎ ዘለኹም ኣብ ውሽጢ 3 ሰከንድ ፓስወርድ፣ ኢዚ ፓስወርድ ኢሎም ኣምፂኦም ኣለዉ። 1 2 3 4 5 ከም ትሪእዎ ዘለኹም ኢዚ ፓስወርድ ኢሎም ኣምፂኦም ኣለዉ ማለት። ስለዚ ፓስወርድ ብከምዚ ብቐሊሉ ነታ ዶኩመንት ፔስት ኢሉ ብዚኣ እታ እታ ፓስወርድ ተፃሒፋ ዘላ ኣምፂዋ ኣሎ ማለት። ስለዚ ኢዚ ኢሉ ከዓ ኣምፂዋ ኣሎ። ኢዚ እንድሕር ኮይኑ ብቐሊሉ ክፈልጥዎ ክእሉ እዮም። ስለዚ ናትኩም ኣካውንት እውን ማዕረ ክንድዚ ኢዚ እንተነይሩ ክፈልጥዎ ክእሉ እዮም ማለት እዩ። ስለዚ ካልእ ከዓ ንኸይድ፣ ካብዚ ቁሩብ ክብድ ዝበለ ከዓ ከመይ ገይሮም ዝሰርሕዎ ዝብል ክንርኢ ኢና። ኣብዚኣ ከዓ ቁሩብ ካብኣ ክብድ ዝበለት ኒው ፓስወርድ፣ እታ ፓስወርድ እያ እዚኣ፣ ኒው ፓስወርድ ኢሉ ክምዝግባ እዩ ማለት እዩ። ካልኣይቲ ከዓ ምናልባት ክልተ ጌርና እንታይ ይበሃል ክንገብሮ፣ ካልኣይቲ ከዓኒ ባተርፍላይ 2። ተረዲኹም ኣለኹም? ክልተ ዶኩመንት ንሰርሕ ኣለና ማለት እዩ። እታ ሓንቲ ኒው ፓስወርድ ጌርና ኣለና፣ እታ ሓንቲ ከዓኒ ባተርፍላይ 2። ሕጂ እዚኣ ቁሩብ ክብድ ትብል፣ ባተርፍላይ 2 ናምበር ከዓ ወሲኽላ ኣሎ ማለት እዩ። ስለዚ ክንርኢ ኢና ነየነት ከም ዝኸፍተን ወይ ከዓ ኣይነይቲ ፓስወርድ እያ ዝቐለለት ወይ በቲ ሃክ መግበሪ ኣይነይቲ ፓስወርድ እያ ክትክፈት ትኽእል ከዓ ክንርኢ ኢና ማለት እዩ። እታ ኒው ፓስወርድ ትብል ከም ትሪእዋ ዘለኹም፣ እታ ኒው ፓስወርድ ትብል እውን ተኸፊታ ኣላ ማለት እዩ። ኒው ፓስወርድ ትብል ሃርደር ፓስወርድ ኢሉ ከም ትሪእዎ ዘለኹም ኣምፂእዋ ኣሎ ማለት እዩ። ስለዚ እታ ኒው ፓስወርድ ትብል እውን ቀላል እያ። ስለዚ ሃከራት ክረኽብዋ ክኽእሉ እዮም ወይ ከዓ ብቐሊል ክኸፍትዋ ክኽእሉ እዮም ማለት እዩ። ስለዚ ከምዚ ዓይነት ፓስወርድ ወይ ከዓ ሙሉእ ብሙሉእ ከምዚ ወርድስ ጥራይ ኮይኑ ከዓ ክንጥቀም የብልናን ማለት እዩ። እታ ካልኣይቲ ከዓኒ እንታይ ትብል ነይራ? ባተርፍላይ 2፣ ባተርፍላይ 2። እዚኣ ከዓ ካብዚኣ ቁሩብ ትርር ትብል እያ፣ ምክንያቱ ናምበር ተወሲኽዋ ኣሎ። ስለዚ ከምኡ እንድሕር ኮይኑ ኸ ይረኽብዎ ድዮም ኣይረኽብዎን ከዓ ካልኣይቲ ክንርኢ ኢና። ከም ትሪእዎ ዘለኹም እዚኣ እውን ተረኺባ ኣላ ማለት እዩ። ሚክስድ ፓስወርድ ኢሉ ከዓ ፈሊጥዋ ነዚኣ ከዓ ባተርፍላይ 2። ስለዚ እዚ እውን ክሳብ ክንድዚ እውን ቀሊል እዩ ማለት እዩ። ሙሉእ ወርድስ ጥራይ ክትፅሕፍ ቀሊል እዩ። ባተርፍላይ 2 ኢልካ ከዓ ክትፅሕፍ ከዓ ሲምፕል እዩ ንዕኦም ማለት። ስለዚ ብከምዚ መንገድታት እንድሕር ፓስወርድኩም ማዕረ ክንድዚ ቀሊል እንድሕር ኮይኑ ክፈልጥዎ ክእሉ እዮም። ስለዚ ከም ትሪእዎ ዘለኹም እዘን ሰለስተ ዝረኣናየን 1፣ 2፣ 3፣ 4፣ 5 ዝበልናያ ቀላል እያ ኢልዋ። ኒው ፓስወርድ ዝበልናያ እውን ቀላል እያ ኢልዋ ወይ ከዓ ሃርድ ፓስወርድ እያ፣ ግን ረኺብዋ፣ ሃክ ክገብርዋ ክእሉ እዮም። ባተርፍላይ 2 ትብል ነገር እውን ረኺብዋ ማለት እዩ። ስለዚ ማዕረ ክንድዚ ክረኽብዎ ክእሉ እዮም። ማዕረ ክንድዚ እንድሕር ቀሊል ኮይኑ ክረኽብዎ ክእሉ እዮም። ኣብ 24 ሰከንድስ እዩ ረኺብዋ ብቐሊሉ ማለት እዩ። ስለዚ ከመይ ዓይነት ፓስወርድ ኢና ክንገብሮ ዘለና ወይ ከዓኒ ዘይርከብ ፓስወርድ ወይ ከዓኒ ሃክ ክገብርዎ ዘይክእሉ ፓስወርድ ከመይ እዩ እንድሕር ኢልና፣ ካልእ ሃርድ ፓስወርድ ክንሰርሕ ኢና። ኣብ መወዳእታ ንፍትኖ ፓስወርድ ከዓ እንታይ ነዊሕ ከምኡውን ሕውስዋስ እንድሕር ኮይኑ ኸ ሃክ ክገብርዎ ክእሉ ድዮም ዝብል ከዓኒ ክንርኢ ኢና ማለት እዩ። ከም ንሪኦ ዘለና ሓንቲ ዶኩመንት ንሰርሕ ኣለና። እዛ ዶኩመንት እዚኣ ፓስወርዳ እንታይ ንገብሮ ኣለና ትሪእዎ ኣለኹም። ካፒታል ሌተር፣ ስሞል ሌተር ተጠቂምና ኣለና፣ ናምበር ተጠቂምና ኣለና፣ ሲምቦል ተጠቂምና። ስለዚ ኣርባዕተ ካራክተርስ እንድሕር ተጠቂምና፣ ኣርባዕተ ዓይነት ካራክተር እንድሕር ተጠቂምና፣ ከምኡውን ብዝሒ ከዓ ካብ ሸሞንተ ንላዕሊ እንድሕር ተጠቂምና፣ እዚ ሕጂ ኣክቹዋሊ 18 እዩ ተጠቂሙ ዘሎ። ስለዚ ብዝሒ ከዓ ካብ ሸሞንተ ንላዕሊ እንድሕር ተጠቂምና ከዓኒ ክፈልጥዎ ክእሉ ድዮም ኣይክእሉን ዝብል ከዓ ክንርኢ ኢና ማለት። ስለዚ እዛ ዶኩመንት ዝሰራሕናያ በዚኣ ፓስወርድ ጌርናያ ኣለና ማለት እዩ። ሱፐር ሃርድ ኢሉ ሴቭ ገብራ ኣሎ ማለት እዩ። ስለዚ እስኪ ይረኽብዋ ዶ ኣይረኽብዋን ዝብል ከዓ ክንርኢ ኢና። ስለዚ ከም ትሪእዎ ዘለኹም ብዙሕ ይፍትን ኣሎ ማለት እዩ። ስለዚ ከም ትሪእዎ ዘለኹም ብዙሕ ይቐፅር ኣሎ ማለት እዩ። ዓንተቦይ ኣብ ውሑድ 5 ሰከንድ፣ ከምኡውን 24 ሰከንድ እንዳበለ እዩ ዝረኽቦ ነይሩ። ሕጂ ኣብዚ ግዜ ይወስድ ኣሎ ማለት እዩ። ከም ትሪእዎ ዘለኹም ድሕሪ ክንደይ ተመሊሱ? ድሕሪ 12 ሰዓት ተመሊሱ ማለት እዩ። ድሕሪ 12 ሰዓት ተመሊሱ ስቲል ኣይረኸቦን ዘሎ ማለት እዩ። 20 ሰዓት፣ ሕጂ እውን 20 ሰዓት ገይሩ ኣሎ፣ ገና ይደሊ ኣሎ። ዳን። ስለዚ ወዲእና ማለት እዩ። 20 ሰዓትን 27 ደቂቕን ገይሩ ኣሎ። ስለዚ ዳን፣ ድሕር ዳን ኢሉ መወዳእታ ወዲኡ ካብዚ ንላዕሊ ከም ዘይፍትን ማለት እዩ። ስለዚ እታ ፓስወርድ እዚኣ ኣይረኸባን ማለት እዩ። ስለዚ ከም ዝረኣኹሞ ኣርባዕተ ካራክተር ትጥቀም ድሕር ኮንካ፣ ከምኡውን ልዕሊ ሸሞንተ ናምበር ትጥቀም ድሕር ኮንካ፣ ልዕሊ ሸሞንተ ዋላ 11 ድዩ 12 ክትጥቀም ድሕር ኮንካ፣ ፈጺሞም ሃከራት ወይ ከዓ ክረኽቡኻ ኣይክእሉን እዮም፣ ወይ ከዓ ሃክ ዝግበረሉ መንገድታት ንዓኻ ክትንክፈካ ኣይክእልን እዩ ማለት። ስለዚ ኣብዚ ሕጂ እዋን ከምቲ ዓንተወይ ዝበልኩኹም ኣፕሊኬሽናት መፂኡ ኣሎ። ብሲምፕል ነቲ ናትካ ኣካውንት ኮፒ ኢልካ ፔስት ምስ በልካዮ ከምዚ ገይሩ ይደልዮ እዩ፣ ንስኻ ኮፍ ኢልካ ኢኻ ትፅበዮ። ስለዚ ደልዩ ከምፀልካ ዝኽእል ኣፕሊኬሽናት እውን መፂኡ ስለ ዘሎ ክትጥንቀቁ ኣለኩም። ኣብ ኣሰራርሓ ፓስወርድ እውን ከም ዝበልኩኹም ሃርድ ክትገብርዎ ኣለኩም፣ ዘይትርስዕዎ ወይ ከዓ ብቐሊሉ ክትዝክርዎ ትኽእሉ ሃርድ ፓስወርድ ክህልወኩም ኣለዎ ማለት እዩ። ድሕር ኣሰቢልኩም ዝኾነ ይኹን ኣካውንት ናይ ኢንስታግራም ድዩ ወላ ፌስቡክ ድዩ ካልእ ክትከፍቱ ከለኹም ፓስወርድኩም ሃርድ ግበርዎ ብለኩም እዩ። ልዕሊ ሸሞንተ ግበርዎ ብለኩም፣ ካራክተር ክልተ ግበርዎ፣ ሓደ ገሊኡ ካፒታል ሌተር ግበርዎ፣ ገሊኡ ስሞል ሌተር ግበርዎ ብለኩም እዩ። ስለዚ ካብዚ ተበጊሱ እዩ እሱ እውን ሃርድ ክኸውን ኣለዎ ፓስወርድ ዝብለኩም፣ ብከምዚታት ሃክ ንኸይትግበሩ እዩ። ስለዚ ፓስወርድኩም ከምዚ ዝበልኩኹም ሃርድ ክኸውን ኣለዎ። ኣብ መወዳእታ ክርእየኩም ዝደለኹ ከዓኒ እዛ ትርእይዋ ዘለኹም ስእሊ እያ። እዛ ስእሊ እዚኣ እንታይ እያ ክትሕግዘኩም? ሃከራት ብክንደይ ሰከንድ ወይ ከዓ ብክንደይ ግዜ እዮም ሃክ ክገብሩ ዝኽእሉ ወይ ከዓ እንታይ ዓይነት ፓስወርድ እዮም ብቐሊሉ ሃክ ክገብሩ ዝኽእሉ ትብል ተርእየካ እያ ማለት እዩ። ስለዚ ካብዚኣ እንታይ ዓይነት ፓስወርድ ክሰርሑ ከም ዘለኩም ካብዚኣ ክትመሃሩ ትኽእሉ ኢኹም ማለት እዩ። ከም ትሪእዎ ዘለኹም በዚ ናምበር ኦፍ ካራክተርስ ኣለዉ፣ በዚ ከዓኒ ብምልኦም ኣብቲ ላዕሊ ተፃሒፉ ኣሎ ማለት እዩ። ስለዚ ኣርባዕተ እንድሕር ትጥቀም ኮንካ፣ ኣርባዕተ ዓይነት፣ ኣርባዕተ ቁፅሪ እንድሕር ትጥቀም ኮንካ፣ ባይ ዘ ወይ ብምሉኡ ክረኽብዎ ይኽእሉ እዮም። ዋላ ኣርባዕቲኡ ኮንካ፣ ኣርባዕቲኡ ሲምቦል ተጠቀም፣ ዋላ ናምበር፣ ዋላ ስሞል ሌተር፣ ካፒታል ሌተር ተጠቀም፣ ግን ኣርባዕተ ጥራይ ትጥቀም እንድሕር ኮንካ ብምሉኡ ክረኽብዎ ይኽእሉ እዮም። ተረዲኹም ኣለኹም? ስለዚ ኣብዚ ንኸይድ፣ ኣብ ክረኽብዎ ዘይክእሉ ደረጃ እንድሕር ከይድካ፣ ሸሞንተ ንኣብነት ንኸይድ። ሸሞንተ ሕጂ መብዛሕትኡ ሰብ ዝፅሕፋ እያ። ሸሞንተ፣ ብምሉኦም ሸሞንተ ናምበር እንድሕር ጌርካዮም ክረኽብዎ ይኽእሉ እዮም። ድሕር ምናልባት ሎወር ኬዝ ወይ ከዓ ስሞል ሌተር ጥራይ እንድሕር ጌርካዮም ከዓኒ 5 ሰከንድስ ክወስደሎም ይኽእል እዩ። ስሞል ሌተር ኤን ካፒታል ሌተር እንድሕር ተጠቂምካ ከዓ ክሳብ 22 ሚኒትስ ክወስደሎም ይኽእል እዩ። ናምበር፣ ስሞል ሌተር፣ ካፒታል ሌተር፣ ከምኡውን ናምበር፣ ስሞል ሌተር፣ ካፒታል ሰለስተ እንድሕር ተጠቂምካ ከዓ እንታይ ክወስደሎም ይኽእል? ክሳብ 1 ኣወርስ ክወስደሎም ይኽእል እዩ። እዚ ከዓ ነዊሕ ማለት እዩ። ስለዚ ኣርባዕቲኡ እንድሕር ትጥቀም ኮንካ ከዓ ናምበር፣ ሲምቦል፣ ስሞል ሌተር፣ ካፒታል ሌተር ትጥቀም እንድሕር ኮንካ ከዓ ክሳብ 8 ኣወርስ ይብላ ኣሎ። ስለዚ ዳርጋ ክረኽብዎ ኣይክእሉን እዮም ማለት እዩ። ስለዚ 8 ኣወርስ እዩ ግን ክረኽብዎ ኣይክእሉን እዮም። ኣብ ከምዝን ከምዝን ኣለኻ ማለት እዩ። ስለዚ ልዕሊኡ እንድሕር ከይድና ኸ፣ 10 እንድሕር ከይድና ኸ፣ እሞ ከዓ ኣርባዕቲኡ ናምበር፣ ሲምቦል፣ ከምኡውን ስሞል ሌተር፣ ካፒታል ሌተር እንድሕር ተጠቂምና ክንደይ ይወስደሎም ይኽእል? 5 ይርስ ይብላ ኣሎ። ስለዚ 5 ይርስ ማለት ዳርጋ ክረኽብዎ ኣይክእሉን እዮም ማለት እዩ። ልዕሊኡ እንድሕር ኮይኑ ከዓ 12፣ 13 ክሳብ 18 እንድሕር ኮይኑ ከዓ ፈፂሞም ፈፂሞም ክረኽብዎ ኣይክእሉን እዮም ማለት እዩ። ስለዚ በዚኣ እቲ ክትጥቀምሉ ዘለኩም ፓስወርድ ክትፈልጥዎ ኣለኩም ማለት እዩ። ብቐሊሉ ክትሕዝዎ ትኽእሉ። እሞ ከዓ 10 ልዕሊኡ፣ ልዕሊ ሸሞንተ ብሓፂሩ እንድሕር ትሕዝዋ ፓስወርድ ክትገብሩ ኣለኩም ማለት እዩ።